سلام كبرات تخاتلتي حزبهم بحدش فيديوهات مسئلكم الله ነገር ቪዲዮ ዲዩ ስእሊ ዲዩ ካልእ ወላ ሓንቲ ዝሓስኮ ተሰሚዕዋ ገለ እንድሕር ኮይኑ ብዝጋጣሚ ይቕረታ ሓታ ገለ ይደሊ قدام سنبت زغناكم سلسته فيلم كغابزوكم فقري فيلمي تفوتو قال مسقول عقلكم كما يترايوا بزح كستايو زول نكرات الله بحف ጌታቸው ረዳ ስእሊ ተሳኢሎም መጹ ፖለቲካ ኮይና ብናቶም ጌታቸው ረዳ ተማለ ሃዲሙ እዚ ምድለው ተተሞችኩም ድማ ሰብስክራይብ እና ላይክ እና ገበርኩም አበረታቱኒ ሕዝና ምናይ መጀመሪያ ቪዲዮ ይካልፈኩም أحوت اسك حزي كم مجمر فيديونا كخاننا حانت تيك توكر أما عنده زبل تيشرت أسرح أولاي بأتيلا نرأياسك اوكي رينا يلنا ناي زحفتنا نجر خمي غيركا كفمس كم زلوو تفلت اي مثلا اي ثينك سو برقه ما عنده ذا سيزيا كم زنا حلا رغصني اي حوات منالات او تيك توك تريوان دهم شير غوروا ليهم وي كاميشن غوروا ويهمنا نطاطا ما عنده صحلا وي خا تخكل فوتات تخويناون كرد لا منتا مالتي اسكي نغصل حز خا غاش محاريز ولا نجر الله نسمع يسكي انا خيرو ጌታቸው ረዳ ስእሊ ተሳኢሎም መጹ ፖለቲካ ኮይና ብናቶም ጌታቸው ረዳ ተማለ ሃዲሙ ሃዲሙ ተማለ ዛሚስ የተፈቀደ ከዘለካ ፖለቲካ አሊያንስ ፈሪሱ ማለት ምን ታይና ምዝፈረሱ ሰባት ትራይ ተረቢኻኒ እኛ ንጽጋ ዶክተር አቢካ ስለዚህ ፈረሰ አሜሪካን ኦሬዲ ህወሓት ተረቢኻኒ ክስራሕ ዝግቦ ነገር ስለዚህ ሰርሐና ስለዚህ ሓመቅናሲ ከይዳ ምሻዕቢያ مشعبه خيراس لومي تمالع ጌታቸው ረዳ ሃዲሙ ሳድግራ ተቋጥራ قدام سنبت أحوت إتي زلو تحاونا مو دحان يصنحمو تጌታቸው ሃዲሙ ገለመለ مع سيت زهد ما متى خوين ريوا يسبز دحان انا بزنገር ብዙሕ ዛረብ አይደልን ግን ብዙሕ ግዜ ዘረባ ሓደ ግዜ ግን ሲዘረባ ተዘይመልቆና ወይ ካ ተዘይነ ብዝሕ ክብል ይደል እግራ መንገድ دحان ሕዚ ኸአ نشو متيلو نشو ياو فيلم بزاله مدب ياو ناي فيلم هي ساب زمسل ملكعو يو ريكومند يغبرنا له نقدم سنبت زخونو نفقرات غلط زخونو يزبلنا زلو ياو رومانس زخونه نغ فيلم تاتلو اسك نسمعيو زغناكم سلسته فيلم كغابزوكم فقري فيلمي تفوتو ايت اندس ويز اس تل بتعمي دس تبل مساتيتيا كاب كل مهاريتيا لك تبعاتيو سمعتنا نقدر كم زلنا اجن سبيت مهرا مقرتات مع الغندي صعبين كم زمس لك نسيو دما اتي السن زحلفو حماق نابرا اب غزئن بسدر انغله اب حدارن كدغمو كم زيدليا اب ولادنون كم خديكم كم زيدليا تري مهاريت غليا فقرات سب حدار تتريوا نعي دس مبلني رأيوا مالتيو كلا ايتي ابز حجي غزه هببت زلا بزحات فتيوم ما زلو بيوتي ان بلاك كوينا بنتفليكس ابز حجي خافتن قداموت درجه توب كينيا زلا مالتيو اذا مبزحين كم تريو زلهم بتصلم تستسرعت كوينا كيف الله بدعمي انا عي مسيداتني اتم زراهم ما تلهم اتزانتا اتغلغله كلا اجنا اي ودتنا لا كتكتريا بحافشا كن اتزانتا خب قدام اي كفال جميل كلا اي كفال ساسا كفال غله كيف الله أنا فتياء قال مسكول عقلهم كما يترأيوا بزح كستايو زول نكرات تايلوا دي نشحونا تايلوا مسكول عقلهم كتترى يستاي شكر بكاست هي هاري خلاقنك الله ما حد يشاغن من سيات كتريوا تقولوا دستبل فيلم يا سال سيتي دما كوبرا كاي انا ذا فيلم دي بتعمي افتيا كاب ذكرات اكيد تبل فيلم ذكرات هونو استسرعتيا ناي كارتن ديا ناي فولاوي هوت علوا ازنا غاي اسحاقيو ترات فيلم فوتو زي اخطيوا مالتيو زين ابكتش نيسر حمشن زراهم كيف ذهبانين تسفاي يغبر كتفتوون تنزراهم من قاناتكم حسابات هاوهم اسالنا غاسيان شيشكاو هاجر يرمن يغنيلي ገንዘብ ካን ነሻውና ተገዲስ ካን ፈኦራት ዝኸውን ቀዳም ሰንበት መሐለፍ ዝኾነ ከምዛ ዓይነት ሮማንስ ለለው ፊልምታት ሪከመንድ ስለዝገበርካና ብጣዕሚና ነመስግነካ
ንስኻ ግን ማዕዚ ኸሪእኻዮም እዞም ነገራት እዚኦም ኣብዛ ሶሻል ሚድያ ኢኻ ተውዕል ብዙሕ ግዜ ከተሕልፎ ስራሕ እውን ኣለዎ እና ማዕዚ ኸሪእኻዮም ግን ንሕቶ ኣለና ወይ ከዓ ከመይ እዩ ምስ ቆልዓ ገለ ኮንካ ንምንታይ እዩ ዘይረአ እዚኣስ ተተብራህርህልና እንታይ እዩ ዘለዎ ውቅዒት ድዩ እኒአዎ ወይስ ካልእ ሆረር ነገር ከይህልዎ ኢለ ኣነ ካሊእ ማለት እየ ከምኩን ኣሕዋት እሞ ኣቶም መፃምድቲ ዘለኩም ሰባት ማለት እዩ እዘን ፊልምታት እዚአን ቀዳመ ሰንበትኩም ብሰላም ተጋዊዝኩም ለና ኣለኹም ብደንብ ጌርኩም ረኣይዎን ክብለኩም ይደሊ እግረ መንገዲ ንሻሓውና ከዓ ያቕኒኢልና ብጣዕሚ ኢና ነመስግን እስኪ ነቐፅል ሕዘውን ብድሕሪኡ ሓሳብ ክንህቦ ኢና ሰለስተ ፊገር ፖለቲከኛታት ከለና ሚኪ ፖለቲካ ፊገር እዩ ኣፈወርቂ ፖለቲካ ፊገር ኢኻ ኣነ እውን ከምኡ ሓደ ሰብ መፅኡ ዋዕዋዕ ገለ ከብለና ሸም ኣወድኦ ተረዲእካ ኣሎ ሓሳባትና ፀሚቑና ከዓ ተረዲእካ ክንደይ ሚኒት ክንፅበዮ ኦኬ ረበካ ክንደይ ሚኒት ክበካ ተስፌ ኣነ ኮነ ሓንቲ መትናይ ሰራያ ትግርኛ ስለዛረብ ወላ ሓንቲ ግፋ ኣሕዋት እንታይ እዩ እዚ ፖለቲካል ፊገር ማለት እንታይ ማለት እዩ በዓል ሚኪ ተከዶም ፖለቲካል ፊገር ዝኾኑ ዘለው ኣፌ እና ዝዛረብ ዘሎ በዓል ማለት እዩ እዚኣቶም ሲ ሓደ ሰብስ ከመይ ገይሩ ከምዚ ገይሩ የነጋግረን እዚ ዓይነት ነገር እዩ ዘሎ እዚ ነገር እዚ ግን ክሳብ ክንደየናይ ፖለቲካል ፊገር እዩ ሚኪ ወይ ከዓ ካልኦት ዝብል ነገራት ንዓኹም ገዲፈ ኢሉ ክብረት ተኸታተልተይ እስኪ ሕዚ ከዓ ንእሽተይ ሓንቲ ሕቶ ክሓተኩም ክሳብ ሕዚ እንድሕር ፀኒሕኩም ኮይንኩም ኣብዚ ቻናል ማለት እዩ ናይዚ ቻናል እዚ ናይ ፍቅር ዝኾነ ቻናል ሳብስክራይብ ዘይትገበርሉ ምክንያት እንታይ እዩ እዚኣ ክብለኩም ሕዚ ሳብስክራይብ ክገበርለ ይሽሮ ኣነ እውን ኣብዚኣ ክጥቀም ማለት እዩ ሽሕ ንምብፃሕ ዝተወሰኑ ሰባት ስለ ዝበፅሑኒ ስለ ዝቐረዩኒ ሰብስክራይብ ናገበርኩም ኣሕዋት ንቐፅል ድሓን ሕዚ ከዓ ሓደ ሓውና እንታይ ከም ዘለና ንስማዕ እዩ ድሕር ጀሚሮም እንታይ ኢኻ ክትገብር ንማል ብእንግሊዝኛ እንታይ ነብል ሰብ ሎሚ ቋንቋ ኣይመሃር እንግሊዝኛ ኣይመሃርን ኢሉ ምዛበየኩም ሲ በታ ደካማ ጎንና በታ ግዝያዊት ዝኾነት ነገር ከዓ መፂኹምና ኣብ ትግራይ ወይ ከዓ ኣብ ካሊእ ሲ ግፋ ኣሎ ወይ ገለለ ስለ ዝበሃል እታ ግፋ ብእንግሊዝኛ እንታይ ትበሃል ኢሎም ከስርፁልና ይሞክሩ ኣለዉ እስኪ ንስማዕ ድሓን ግፋታይ ማለት እዩ መጀመርያ ኮንስክሪፕሽን ይበሃል ግፋታይ ይበሃል ኮንስክሪፕሽን እዚ ንኡ ተመሳሳለ ብዚ ኣለዉ ማንዳቶሪ ሚሊተሪ ሰርቪስ ኮምፐልሰሪ ኢንሊስትመንት the draft military collab forced recruitment እዚ ግፋት ጀሚሮም ታይካ ክትገብር ንማልተ ደሊና what would you do if they started or began conscription what would you do if they started conscription ብጣዕሚ ዝገርም መገላለፃ እዩ ዝቆልዓ ዝሓውና ብጣዕሚ ጎዝ ቆልዓ እውን ግን በቃ ታሽወዳ ግን ያው ኣነ ተረዳእትንን በዛ ግዜያዊ ኩነታት ዳ ዛ ትምህርተይ ንምሃርን ስለ ዝበልናዮም ሲ በዛ ግዜያዊ ኩነታት ገይሮም እንግሊዝኛ ከጨብጡና ይሞክሩ ኣለዉ እዞም ኣሕዋትና ፃዕሮም ግን ኣይፀላእኽዎን ብጣዕሚ ደስ በሃሊ ፃዕሪ ነገር እዚ ግን ባንዳ ገለመለ ገለ ዝበሃሉ ነገራት እውን ኣለዉ ሓደ ግዜ ንሳቶም ውንስ ኣይትረስዕዎም እስከ ብእንግሊዝኛ እንታይ ከም ዝኾኑ ንገሩናሞ ንሕና እውን ክነፅንዑ ማለት እየ ንቐፅል ጌታቸው ረዳ ፕሬዚደንት ጌታቸው ዝበሎ ነገር ኣሎ እስኪ ንስማዕ እዮ ናይ ልሙዓት መግለፂ ባይዞ ትግራይ ሃገር ናት ብሎ ማሰብ የሚፈልግ ብዙ ሰው እንዳላቃለሁ እኔም ሞቅ በሚለኝ ሰዓት እንደዛ አስባለሁ ሞቅ በሚለኝ ሰዓት ማለት ያህዋል ምንስ ችግር የለውም መሆን ካለበት እታገላለሁ ትግራይ ሀገር እንዲሆን ችግር የለውም አሁን ያለውን እውነታ መቀበል ደግሞ ጨዋነት ታከል ጨዋነት ከሆነ ይኸል ግን ሞቅ ኣሕዋት እዛ ነገር ዛሲ ብዙሕ ከይተዛረብኩላ ሕልፍ ሸተት ክብላ ኣይሓይሽን ሕዚ ኸ ራእይዎ ፑቭ ውግእ ተጀሚሩ ይብልና ኣለዉ እቲ ወጣት ትግራይን እቲ ካድረን እንታይ እዮም ክገብሩ እስኪ ንርአዩ ኣሕዋት ሪኦም ወዲኹም ወጣት ትግራይን ካድረን ከምዚኣ እዩ እናተጓየ ከም ድሙን ከም ኣንጫ እናተጓየ ካዕልፋት ተጀሚሩ እቲ ጦርነት እዮም ዝብልና ዘለዉ እንተኾነ ግን ኩናት ኣብ ትግራይ ምስ ፈጣሪ ኣይውላዕን ኢልና ተስፋ ንገብር ምክንያቱ ናይ ጦርነት ሕማቅ ናይ ጦርነት ክፉእ ነገር ባዒና ስለ ዝረኣናዮ ስለ ብዙሕ ነገር ስለ ዝሓለፍና ማለት እዩ ሕዚ ኸት ብጣዕሚ ናይዚ ምሸት ናይዚ ምድላው እዚ ብጣዕሚ ደስ በሃሊ ፓርት በፂሕና ኣለና
ፊሊ ዝበሃል እዚ ወዲ እዚ ንሰላም ሓፍትና ናፈራርሓ ብዙሕ ሕማቕ ዘረባታትና ተዛረባ ሰሚዕና ነርና ኣብ ቲክቶክ ሕዚ ከዓ ይቅርታ ሓቲቱ ኣሎ ካብ አንደበቱ እስኪ ንስማዕ እዮም መንጎይና መንጎአን ዝኾነ ዓይነት ነገር ዘጋጠመ ነገር ብሰላም ኮነ ዓፅዎ ኢና ፀገም ዘሎ ነገር ኣይኮነን ጃስት እቲ መዓይድ እንደዛረበኒ ምክንያት ኣብ መንጎ ዓዲ ኋላ ናብ መንጎ ጉድነትን ደም ክፋሰስ ኣለዎ ስለዝበለት ኣነ ከዓ ከም ሓደ ወዲ ዓዲ ኋላ ተሰሚዕኒ ክዛረባ ተገዲደ ገለ ማለት እዩ እምበር ኣብ ልዕሊኣ ዝኾነ ዓይነት ነገር ቪድዮ ድዩ ስእሊ ድዩ ካልእ ዋላ ሓንቲ ዝሓስቦ ምክንያት ገለ የለን ሰቶ ሰሚዕዋ ገለ እንድሕር ኮይኑ በዚ ኣጋጣሚ ይቕረታ ክሓታ ገለ ይደሊ ካብ ልቢ ማለት እዩ ይቕረታ ሰሉ በዚ ኣጋጣሚ ካብ ልብኻ ይቕረታ ማለት እዩ ቴንክ ዩ ኣሕዋት ሕማቕ ተሰሚዕዋ እንተኮይኑ እዩ ዝብል ዘሎ ዝሓውና ሓዚ ከዓ እዋ ንምንታይ ዘይስማዓ ሓውና እንታይ ከመይ ድኻ ናተዛረብካ ቀኒኻ ክሳድካ ክንቅንጥበኪ ኢና እንታይ ዘይበልካዮ ነገር እኒኦ ኮይኑ እዩ እሞ ዘይክስማዕ ዝኽእላ ብዙሕ ነገር ተዛሪብኩም ብዙሕ ነገር ኣውሪኹም መፂኹም ብቲክቶክ ብዙሕ ሼር ኢልኩም ንምንታይ ዘይስማዕ ዝሓፍትና ኣጥፊኣቱ ኮይና እውን ጀስት ሓደ ምድላው ይኣክል እዩ ሓደ ከምዚ ኣጥፊእ ኢኹም ወይ ይቅርታ በል ምባል እውን ከይከኣል እዩ እቲ ናትካ ሕዚ ይቅርታ ምሕታትካ ብጣዕሚ ፅቡቕ ነገር እዩ ዝነኣድ ነገር እዩ እንተኾነ ግን ብዙሕ ነገራት ቅድሚ ምባሉ ተዝኸውን ነይሩ ከዓ ብጣዕሚ ዝበለፀ ይኸውን ነይሩ ኢለ በዛ ኣጋጣሚ ሪከመንድ ትገብርኩም ዝደሊ ኣሕዋት እስኪ ንቐፅል ሕዚ ከዓ ያው ኣነ ናይ ዓዲ ሕማቕ ናራኹ ብምንም ተኣምር ሱቕ ይብሊ መቸም ደቂ ዓዲ ዝኾነ ተተዚሱ ኢና ንሪኦ ኣለና ብጣዕሚ ዘሕዝን መሕፈሪ ሓዋርሲ ሓው ዝለዓለሉ ሰሪሕና ንክንብልዕ ብሰላም ንከይንህርስ ሰላማዊ ዝኾነ ትንፋስ ክንተንፍስ ኢና ንግብር ዘለና እዛ ዓድናስ በዛ ዓይንና እናረኣና ንስእና ዘለና እዞም ክልተ መራሕቲ እዚኦም ሓሳቦም ኣብ ጠረጴዛ ህለ ኢሎም ከይፈትሑ ህዝቢ ናብ ዘይኮነ ሽብር እዮም ዘልዕልዎ ዘለው እዚ ኩሉ መስዋዕትነት ተኸፊሉ ኣነ ግዝ ብሓፈሻ እዚ ደለይኹም ክመፅእ ኣለኹም ኩላትና ተጋሩ ንሽወድ ኣለና ኢና ባዓድና ንባዕልና ክናቆር ረእይዎ ኣብ ናሽናል አይዲ ራያ ላማጣ ናብ ኣምሓራ ይተኸልል እኒኦም ከምኡውን ምዕራብ ትግራይ ካብ ናይ ትግራይ ኣድሚኒስትሬሽን ሙሉእ ወፂ እኒኦም ሰኣን ተማያይጦም ሓደ ኮይኖም ዓድም ከይመርሑ ዝግበር ዘሎ ፃዕሪ እዩ ፀላኢማ ፀላኢ ናይ ካብ ቀደም እውን ይሃርሰናይ ምዕራብ ትግራይ ተመዛባሪ ዝኸውን እውን ናሽናል አይዲ ከውፅእ ይኽእል እዚ ናይ መጨረሻ ውድቀት እዩ ማንም መራሒ ናይ ባዕሉ ስልጣን ክፃወተልና እምበር ንህዝቢ ትግራይ ክቆርቆር ዝኽእል መራሒ እውን ስኢልና ኢና ኔና ኣብዚ ሕዚ ግዜ ማለት እዩ እዚ ኣብ በቂ ክሕልፎ ተሃልዩ ግን ብስሩ ሒዛ ንህጋት ትግራይ እናርኣናያ ንስእና ኣለና ኢና 4 ነጥቢ ከመይ ጌርና ንድሕና ግን ናይ ኩላትና ርእቶ ይኹን ኣብ ኮሜንት ተቐምጡለይ ግደፍዋ ዛደይ ግደፍዋ ዘይሓወየ ሁስሊ ገና ኣለዎ ግደፍዋ ዛደይ ዘዕንበባ ክንደይ ጀጋኑ ድያና ረኪባ ኣሕዋት እቲ ብስራት ሓውና ዝበሎ ብጣዕሚ ዓብዪ ቁም ነገር ሓዘል መልእኽቲ እዩ ኣሕሊፉ ዘሎ ኣነ ብጣዕሚ ፈትየሉ ኣለኹ ከም ተጋሩ ግን ንእሽተይ ህድ ኢልና ተናሓስብ እሞ እቲ ኣብ ውሽጥና ዘሎ ሽግራት ፈቲሕና ናብ ቃልስና ተንቐፅለ ይኽእል ዝደሊ እንተቲ ጦርነት እቲ ኩናት ገለ ዝበሃል ግን ይኣክል ክንብሎ ይግባእ እንተ እቲ ናይ መሬት ጉዳይ እቲ ናይ ግዝኣትና ጉዳይ ግን ኩላትና ተናሓስበሉ ኣብዚ ቃልሲ እዚ ተንሰመረ ይኽእል ዝደሊ ኣሕዋት ኣዶታት ትግራይ ማሕበረሰብ ትግራይ ኩሉ ካብ ምዕራብ ትግራይ ተፈናቂሉ ካብ ካልኦት ካብ ኢሮብ ካብ ዛላምበሳ ካብ ካልእ ከባብታት ተፈናቂሉ ኣብ መዕቆብ ስደተኛታት ኣብ ፀሓይ ኣብ ግርፋት ኣብ ስቃይ ኢሉ ኣሎና ንዓኣቶም ርኢና ቃልስና ተንቕፅል ብሓድነት ይኽብለኩም ዝደሊ ሎማዓት ዝነበረኒ ምድላው በዚ ዛዚመ ኣለኹ ተተመቸኩም ድማ ሼር ላይክ ሰብስክራይብ ምግባር ከይትርስዑ ሰላም